ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ሶኒ 24 ሓምለ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ንኡስ ዞባ ሓልሓል ኣብ ትምህርቲ ዝግበር ወፍሪ ንኽዕወት ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ዞባ ማእከል ምምሕዳር ከባቢ ጸዓዘጋ ን420 ዜጋታት መሬት ጤሳ ተዓዲሉ። ኣብ ንኡስ ዞባ ናቕፋ ኣብ ምዕቃብ ሓመድን ማይን ዘተኮረ ወፍራታት ተሰላሲሉ። ኣብ ባንግላዴሽ ብዝተላብዐ ረስኒ ደንግ ልዕሊ 170 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። ኣውስትራልያ 20 ናይ ጽዕነት ወተሃደራውያን ነፈርቲ ኣሜሪካ ክትሽምት ከም ተሰማምዐት ኣፍሊጣ። ጃፓን ብኣህጉራዊ ቁጠባውን ንግዳውን ሕግታት ተማእዚዛ ክትከይድ ህዝባዊት ሪፓብሊክ ቻይና ኣተሓሳሲባ። ኣብ ንኡስ ዞባ ሓልሓል ኣብ ትምህርቲ ዝግበር ወፍሪ ንኽዕወት ተራ ሕብረተሰብ ክዓዝዝ ኣብ ዝተኻየደ ርክብ መዘኻኸሪ ቀሪቡ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዑስማን መሓመድ ኣድም ጸብጻብ ብቤት ትምህርትን ኮምን ዝተተግበሩ መደባት ድሕሪ ምቕራብ፣ ኣብ ዓመተ ትምህርቲ 2022-2023 ካብ ዝተመዝገቡ 8443 ተምሃሮ 2 ሚእታዊት ብዝተፈላለየ ምኽንያታት ከቋርጹ እንከለዉ፣ 17 ሚእታዊት ከም ዝተረፉ፣ 81 ሚእታዊት ድማ ናብ ዝቕጽል ደረጃ ከም ዝሓለፉ ሓቢሩ። እዚ ምስ ናይ ዝሓለፈ ዓመተ ትምህርቲ ክነጻጸር እንከሎ፣ መጠን ምቁራጽ ብ1.6 ሚእታዊት ክጎድል እንከሎ፣ መጠን ምትራፍ ኣብ ሓምሻይ፣ ሻድሻይ፣ ሻብዓይን 10ይን ክፍልታት ብ3.4 ሚእታዊት ከም ዝወሰኸ፣ መጠን ምሕላፍ ድማ ብ2.6 ሚእታዊት ከም ዝጎደለ ገሊጹ። ዘይምጥርናፍ ዓድታት፣ ሕጽረት መምሃሪ ክፍልታት፣ ዋሕዲ መምህራን፣ ብፍላይ ኣብ መባእታን ማእከላይን ደረጃ፣ ከምኡውን ዋሕድን እርጋንን መጽሓፍትን ሰደቓታትን ካብ ቀንዲ ብድሆታት ከም ዝነበሩ ድማ ኣነጺሩ። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤልን ኣመሓዳሪ ንኡስ ዞባ ሓልሓል ኣቶ ግርማጼን ኣብርሃን ብግዲኦም፣ እቲ ዝድለ ውጽኢት ንምምዝጋብ ውህደትን ናይ ሓባር ጻዕርን ወሳኒ ከም ዝኾነ ብምግላጽ፣ ብፍላይ ወለዲ ተርኦም ከዕዝዙ ጸዊዖም። ኣብ ዞባ ማእከል ምምሕዳር ከባቢ ጸዓዘጋ ዘድሊ ቅጥዕታት ዘማልኡ 148 ደቂ ኣንስትዮ ዝርከብዎም 420 ዜጋታት ሎሚ 24 ሓምለ መሬት ጤሳ ተዓዲሎም። ኣብቲ ስነ ስርዓት ኣብ ክፍሊ ሕርሻን መሬትን ሓላፊ ጨንፈር መሬት ኣቶ መኮነን ማኢል ኣብ ዘስምዖ ቃል፣ እቲ መስርሕ ዕደላ ኣዋጅ መሬት ቁጽሪ 58/1994 ብዘፍቀዶ መሰረት ከም ተኻየደ ጠቒሱ፣ ንዓወት ናይቲ መደብ ንዝጸዓሩ ኣመሓደርቲ፣ ኣነባበርቲ ዓድን ኮሚቴ ጤሳን ኣመስጊኑ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሃጽዮን ብግዲኡ፣ መሬት ጤሳ ንዝወሰዱ የሃንኡ ድሕሪ ምግላጽ፣ ኣብቲ ዝድለ መዓላ ከውዕልዎ ተላብዩ። መሬት ጤሳ ዝተዓደሉ ድማ፣ እቲ ዕድል ነቲ ከጋጥሞም ዝጸንሐ ማሕበራዊ ጸገማት ከም ዘቃልለሎም ገሊጾም። ኣብ ኣስመራ ብሃማደኤ ዞባ ሳዋን ላዕለዎት ትካላት ትምህርትን ዝተወደበ ኣብ ኣምራት ነፍሰ ዕቤትን ጽልውውን ምዕባይ ኣፍልጦ ሕጊ፣ ከምኡውን ኣብ ምሕያል ውዳቤታት መንእሰያት ደቂ ኣንስትዮ ዘተኮረ ኣስተምህሮ ብ20ን 21 ሓምለ ን45 ወከልቲ ኮሌጃት ተዋሂቡ። ኣብ ማእከላይ ቤት ጽሕፈት ሃማደኤ ሓላፊት ዞባ ሳዋን ላዕለዎት ትካላት ትምህርትን ወይዘሮ ኣበራሽ ሃብታይ ኣብ ዝሃበቶ ሓበሬታ፣ እቲ ኣስተምህሮ ደረጃ ንቕሓት ተሳተፍቲ ብምብራኽ፣ መንግስቲ ኣርሒለን ንዘሎ ዕድላት ትምህርቲ ብግቡእ ተጠቒመን ዓቕምታተን ንኸማዕብላን ንኻልኦት ክጸልዋን ከም ዝኾነ ገሊጻ። ተሳተፍቲ ኣብ ዝሃብዎ ሓበሬታ፣ እቲ ስልጠና ብቐንዱ ነፍስኻ ንምፍላጥን ንምምዕባልን ስለ ዝሕግዝ፣ ተመሳሳሊ መድረኻት ብሰፊሑ ክውደብን ቀጻልነት ክህልዎን ተላብየን። ኣብ ንኡስ ዞባ ናቕፋ ነበርቲ ምምሕዳራት ከባቢ ሞዖን ከተማ ናቕፋን ካብ ወርሒ ጉንበት ጀሚሮም ሰፊሕ ወፍረታት ምዕቃብ ሓመድን ማይን ኣሰላሲሎም። ዕላማ እቲ ኣብ ግራውቲ፣ ጎቦታትን ስንጭሮታትን ዝተኻየደ ወፈራታት ብቐንዱ ፍግረ መሬት ብምክልኻል ኣከባቢ ንምርጋእ ምዃኑ ዝሓበሩ ተሳተፍቲ፣ ውጽኢቱ ዝምስገን ምዃኑ ገሊጾም። ነቲ ስራሕ ካብ ዝመርሑ ክኢላታት ሕርሻ መሓመድ ሳልሕ ሓምድ መዓልታዊ 500 ጉልበት ሰብ እናተሳተፈ ብሞያውያን ዝተመርሐ ኣድማዒ ስራሕ ከትርታትን ዛላታትን ከም ዝተዓመ ሓቢሩ። ወኪል ሚኒስትሪ ሕርሻ ኣቶ ዑስማን ጃብር ድማ ንሕሩም ሕዛእቲ ኣብ ዝተመደበ ቦታ ኣስታት 5 ኪሎ ሜተር ዛላታትን ብርክት ዝበለ ከትርታትን ከም ዝተሰርሐ ኣነጺሩ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ናቕፋ ዝነጥፉ ሲቪል መንእሰያት ሰራሕተኛታትን ኣባላት ማእከል ስልጠና መኮንናትን ኣብ ፊደል ፐ ኣብ ዝርከብ መቓብር ሓርበኛታት ምክንኻን ኣግራብ፣ ምጽጋን ድፋዓትን ምስራሕ ዛላታትን ዘጠቓልል ንጥፈታት ከም ዘካየዱ ወኪል ኤሪና ሓቢሩ። ኣብ ንኡስ ዞባ ዓዲ ዃላ ኣብ ዓመተ ትምህርቲ 2022-2023 ውጽኢት ተምሃሮ ምምሕያሽ ከም ዘርኣየ መስርሕ ምምሃርን ምስትምሃርን ንምግምጋም ብ15 ሓምለ ኣብ ዝተኻየደ ኣኼባ ተሓቢሩ። ሓላፊ ኣብያተ ትምህርቲ ንኡስ ዞባ ዓዲ ዃላ መምህር ተስፋይ ስብሃቱ ኣብ ዘቕረቦ ጸብጻብ፣ መጠን ምሕላፍ ኣብ መባእታ 91.7 ሚእታዊት፣ ኣብ ማእከላይ ደረጃ 76 ሚእታዊት፣ ኣብ ካልኣይ ደረጃ 81 ሚእታዊት ምዃኑ፣ እዚ ድማ ካብቲ ቅድሚኡ ዝነበረ ዓመት ናይ 4 ሚእታዊት ዕብየት ከም ዘለዎ ገሊጹ። ብዘይካዚ መጠን ምቁራጽ ተምሃሮ 6 ሚእታዊት ከም ዝነበረ ኣፍሊጡ። ሱፐርቫይዘር መሰረታዊ ትምህርቲ ዞባ ደቡብ መምህር ዓብደልቃድር መሓመድ፣ ይቕሬታ፣ መምህር ዓብደልቃድር ዓብደልሓይ ብወገኑ፣ ኣብ መስርሕ ምምሃርን ምስትምሃርን ምትሕብባር ናይ ኩሎም ኣካላት ከም ዘድሊ ጠቒሱ፣ ነዚ ብኣሉታ ዝጸሉ ረቋሒታት ብምእላይ ብውህደት ክስራሕ ኣዘኻኺሩ። ተሳተፍቲ ብወገኖም፣ ድኻም ንዘርኣዩ ተምሃሮ ዝወሃብ ሓገዝ ብዝለዓለ ክቕጽል፣ ንሓደስቲ መምህራን ተወሳኺ ስልጠናታት ክውደብ፣ ቀጽሪ ዘይብለን ኣብያተ ትምህርቲ ክስርሓለን፣ ከምኡውን ጽገና ሰደቓታት ኣስተኩሮ ክወሃቦ ተላብዮም። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ኣብ ባንግላዴሽ ብዝተላብዐ ረስኒ ደንግ ልዕሊ 170 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። ብሰንኪ እቲ ብጣንጡ ዝመሓላለፍ ለብዒ ልዕሊ 7000 ቆልዑ ዝርከብዎም ብዙሓት ተለኺፎም ብምህላዎም ቁጽሪ ሙታት ክዛይድ ከም ዝኽእል ክኢላታት ጥዕና ባንግላዴሽ ኣሚቶም። ትሕቲ 5 ዓመት ዝዕድሚኦም ቆልዑ ቀንዲ ግዳያት ናይቲ ብዝያዳ ኣብ እዋን ክራማት ዝኽሰት ሕማም ምዃኖም ይጥቀስ። ነቲ ሕማም ንምግታእ ጽሬት ኣከባቢ ክወሓስ ሚኒስትሪ ጥዕና ባንግላዴሽ ጸዊዑ ኣሎ። ኣብ ባንግላዴሽ ኣብ ናይ 2022 ወቕቲ ክራማት እውን ኣማኢት ሰባት ብተመሳሳሊ ሕማም ከም ዝሞቱ ጸብጻባት ይሕብሩ። ኣውስትራልያ 20 ናይ ጽዕነት ወተሃደራውያን ነፈርቲ ኣሜሪካ ክትሽምት ከም ተሰማምዐት ኣፍሊጣ። መስርሕ ትግባረ ናይዚ 6.6 ቢልዮን ዶላር ዝወደአ ስምምዕ ካብ 2027 ከም ዝጅምር ሰብ መዚ ምክልኻል ክልቲአን ሃገራት ሓቢሮም። ዕላማ እዚ ሓድሽ ውዕል ወተሃደራዊ ዓቕሚ ኣውስትራልያ ንምድንፋዕ ምዃኑ እኳ ይግለጽ እንተሎ፣ መቐጸልታ ናይቲ ንቻይና ንምብዳህ ኣብ ዞባ ኤስያ ፓሲፊክ ክካየድ ዝጸንሐ ወተሃደራዊ ምንቅስቓስ ሃገራት ምዕራብ ከም ዝኾነ ግና ተንተንቲ ይገልጹ። ኣሜሪካን ኣውስትራልያን ኣቐዲመን ካብ ዘካየድኦ ዝዓበየ ምዃኑ ዝተገልጸ ሓበራዊ ወተሃደራዊ ልምምድ የካይዳ ምህላወን ይፍለጥ። ምስ ሃገራት ምዕራብ ጥቡቕ ዝምድና ትምስርት ዘላ ኣውስትራልያ፣ ኣቐዲማ ምስ ኣሜሪካን ብሪጣንያን ጸጥታዊ ውዕላት ከም ዝኸተመት ዝዝከር እዩ። እቲ ወተሃደራውን ጸጥታውን ውዕላት ኣብ ዞባ ኤስያ ፓሲፊክ ንዝጸንሐ ወተሃደራዊ ሚዛን ሓይሊ ዘመዛብል ምዃኑ ወተሃደራውያን ክኢላታት ይገልጹ። ጃፓን ብኣህጉራዊ ቁጠባውን ንግዳውን ሕግታት ተማእዚዛ ክትከይድ ህዝባዊት ሪፓብሊክ ቻይና ኣተሓሳሲባ። እዚ ዝተገልጸ ጃፓን ሴሚኮንዳክተራት ንምስራሕ ዘገልግሉ ጥረ ነገራት ማለት ቺፕስ ካብ ህዝባዊት ሪፓብሊክ ቻይና ከይኣትዉ ድሕሪ ምኽልካላ እዩ። እቲ ስጉምቲ ንኣህጉራዊ ሕጊ ንግዲ ዝጥሕስን ንቁጠባዊ ዝምድናታት ክልቲአን ሃገራት ብኣሉታ ዝጸሉን ምዃኑ ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ሎሚ 24 ሓምለ ኣብ ዘውጽኦ መግለጺ ሓቢሩ። ጃፓን ኣብ ንግዳዊ ምልውዋጥ ናይቶም ነገራት ምስ ህዝባዊት ሪፓብሊክ ቻይና ስምምዕ እኳ እንተጸንሓ፣ ንፖሊሲ ኣሜሪካ ንምስሳይ ተፍርሶ ከም ዘላ እዩ ዝግለጽ። ኣሜሪካ ኣቐዲማ ኣብ ልዕሊ እታው ቻይና ተመሳሳሊ ገደብ ክትገብር ምጽንሓ ጸብጻባት የረድኡ። ኣህጉራዊ ዕብለላ ኣሜሪካ የኽትም ከም ዘሎ ቀዳማይ ሚኒስትር ሃንጋሪ ቪክቶር ኦርባን ብ22 ሓምለ ንህዝቡ ኣብ ዘስምዖ ዓመታዊ መደረ ገሊጹ። ዓለምና ኣብ ታሪኻ ካብ ዝረኣየቶ ዝዓበየ ለውጢ ኣብ ሚዛን ሓይሊ ትርኢ ከም ዘላ ዝጠቐሰ ቀዳማይ ሚኒስትር ኦርባን፣ ኣሜሪካ ዝነበራ ዕብለላ ብቻይና ይትካእ ከም ዘሎ ብምንጻር፣ ምምሕዳር ዋሽንግተን ነዚ ተቐቢሉ ምስ ዘይጓዓዝ፣ ኣብ መንጎ ክልቲኡ ወገን ብቐሊሉ ክፍታሕ ዘይክእል ግጭት ክኽሰት ከም ዝኽእል ኣሚቱ። ቻይና ኣብ ውሽጢ 30 ዓመታት ዘረጋገጸቶ ቅልጡፍ ምዕባለ ጉሉሕ መርኣያ ናይቲ ኣመዝጊባቶ ዘላ ብልጽግናን ዝኸተለቶ ቅኑዕ መስመርን ምዃኑ ዝሓበረ ቀዳማይ ሚኒስተር ኦርባን፣ ኣሜሪካ ግን ዓብላልነታ ናብ ምብቅዑ ምዃኑ ክትእመን ስለ ዘይትደሊ፣ ዝዓበየ ኣህጉራዊ ምትፍናን ክፍጠር ከም ዝኽእል ኣጠንቂቑ። ሃገራት ኤውሮጳ እውን ኣብ ዓለማዊ ቁጠባዊ መሳልል ዝነበረን ደረጃ እናንቆልቆለ ይመጽእ ከም ዘሎ ብምንጻር፣ ቀንዲ ጠንቂ ናይዚ ኤውሮጳዊ ሕብረት ኣንጻር ሩስያ ዝኽተሎ ዘሎ ተጻባኢ ፖሊሲታትን ኣጽኒዕዎ ዘሎ እገዳታትን ምዃኑ ሓቢሩ። ምዕራባዊ ዓለም ብማሕንቆታትን እገዳታትን ንሩስያ ካብ ኣህጉራዊ ቁጠባዊ ንጥፈታት ንምእላያ ዝወሰዶ ስጉምቲ ከንቱ ሕልሚ ምዃኑ፣ ኣንጻር ሩስያ ዝተወስደ ስጉምቲ ድማ ልዕሊ ሩስያ ነተን ሃገራት ዝያዳ ከም ዝሃሰየ ቀዳማይ ሚኒስተር ኦርባን ብተወሳኺ ኣረዲኡ። ሩስያ ሎሚ 24 ሓምለ ኣብ ልዕሊ ከተማ ሞስኮ ንዝተፈጸመ መጥቃዕቲ ሰብ ኣልቦ ነፈርቲ ዩክሬን ከም ዘበርዓነት ኣፍሊጣ። ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ፣ በቲ መጥቃዕቲ ኣብ ወሰናስንታ ከተማ ኣብ ዝርከብ ህንጻታት ከፊላዊ ዕንወት ከም ዝወረደ ብምጥቃስ፣ ነቲ መጥቃዕቲ ንዝፈጸማ ክልተ ሰብ ኣልቦ ነፈርቲ ወቒዑ ከም ዘውደቐ ኣነጺሩ። እዚ መጥቃዕቲ እዚ ሓደ መዓልቲ ድሕሪቲ ሩስያ ኣብ ወደብ ኦዴሳ ዘካየዶ መጥቃዕቲ ሚሳይል እዩ ዝፍጸም ዘሎ። ሩስያ ኣብ ቀዳማይ ሰሙን ናይዚ ወርሒ እዚ እውን ንከተማ ሞስኮ ዒላማ ዝገበረ ተመሳሳሊ መጥቃዕቲ ዩክሬን ከም ዘፍሸለት ይዝከር። ሩስያ ከም መልሰ ግብሪ ናይቲ ዩክሬን ኣብ ውሽጢ መሬት ሩስያ እተካየዶ መጥቃዕትታት ኣብ ልዕሊ ከተማ ኪየቭን ካልእ ከባቢታትን መጥቃዕትታት ሚሳይል ከም እተካይድ ጸብጻባት ይሕብሩ። ብዘይካዚ ሩስያ፣ ኣሜሪካን ካልኦት ሃገራት ምዕራብን ንዩክሬን ንዝህቦ ኣጽዋር ናይ ምዕናው ቀጻሊ ስርሒት ተካይድ ከም ዘላ እዩ ዝግለጽ። ኣብ ደሴት ሮድስ ናይ ግሪክ ትማሊ 23 ሓምለ ንሻድሻይ መዓልቱ ቀጺሉ ዝወዓለ ባርዕ መሮር ህዝቢ ብብዝሒ ናብ ዝርከቦ ህቡብ መስርሕ በጻሕቲ ገጹ ምልሓሙ ዝፈጠሮ ስጋት ልዕሊ 30,000 በጻሕትን ነበርትን ናብ ውሑስ ቦታ ክጉዕዙ ከም ተገደዱ ተቓሊሑ። ኣብቲ ከባቢ ተኸሲቱ ዘሎ ማዕበላዊ ዋዕን 49 ኪሎ ሜተር ኣብ ሰዓት ዝሕንበብ ደረቕ ንፋስን ነቲ ባርዕ ኣብ ትሕቲ ቁጽጽር ንምውዓል ንዝካየድ ዘሎ ጻዕርታት ኣጸንኪርዎ ከም ዘሎ ድማ ተሓቢሩ። እቲ ባርዕ ኣብ ወሰናስንታ ደሴት ኣብ ዝርከብ ጥንታዊ ዑናታትን ተፈጥራዊ ጸጋታትን ዕንወት ከም ዘውረደ እዩ ዝግለጽ። ነቲ ባርዕ ኣብ ትሕቲ ቁጽጽር ንምውዓል ብነፈርትን ሄሊኮፕተራትን ዝተሰነየ ስርሒት ይካየድ ከም ዘሎ ዝጠቐሱ ጸብጻባት፣ ጎረባብቲ ሃገራት እውን ኣብቲ ስርሒት ዝደጋገፉ ክኢላታት ነፈርትን ሄሊኮፕተራትን ከም ዝለኣኻ ሓቢሮም። ኣብ ሰፊሕ ክፋል ኤውሮጳ፣ ኣሜሪካ፣ ኤስያ፣ ደቡብ ኣሜሪካን ኣፍሪቃን ሙቐት ዝዓብለሎ ሕማቕ ኩነታት ኣየር ተኸሲቱ ከም ዘሎ ጸብጻባት ይጠቕሱ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ንኡስ ዞባ ሓልሓል ኣብ ትምህርቲ ዝግበር ወፍሪ ንኽዕወት ተራ ሕብረተሰብ ክዓዝዝ መዘኻኸሪ ቀሪቡ። ኣብ ዞባ ማእከል ምምሕዳር ከባቢ ጸዓዘጋ ን420 ዜጋታት መሬት ጤሳ ተዓዲሉ። ኣብ ንኡስ ዞባ ናቕፋ ኣብ ምዕቃብ ሓመድን ማይን ዘተኮረ ወፈራታት ተሰላሲሉ። ኣብ ባንግላዴሽ ብዝተላብዐ ረስኒ ደንግ ልዕሊ 170 ሰባት ከም ዝሞቱ ጸብጻባት ጥዕና እታ ሃገር ሓቢሮም። ኣውስትራልያ 20 ናይ ጽዕነት ወተሃደራዊ ነፈርቲ ኣሜሪካ ክትሽምት ከም ተሰማምዐት ኣፍሊጣ። ጃፓን ብኣህጉራዊ ቁጠባውን ንግዳውን ሕግታት ተማእዚዛ ክትከይድ ህዝባዊት ሪፓብሊክ ቻይና ኣተሓሳሲባ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።